ፀረ ሰላምን ዝብልዎ ዘይፈልጡ በዚሁ አጋጣሚ ኮሽ ባለ ቁጥር በኢትዮጵያ ውስጣዊ ጉዳይ እየገቡ መፈትፈት የሚፈልጉ ኃይሎች በተለይም ኢትዮጵያውያን ያልሆኑ ኃይሎች ከድርጊታቸው እንዲሰበሰቡ እንዲቆጠቡ ለማሳሰብ ወዳለሁ። ኢትዮጵያን በማበጣበጥ በማባላት የሚገኝ ትርፍ እንደሌለ አውቀው የኛን ጉዳይ ለኛ ትተው በርከት ያለ ያልሰሩት ጉዳይ ስላላቸው ስራዎቻቸውን በምድራቸው ላይ መስራት እንዲችሉ የኛን ጉዳይ ለኛ መተው እንዲችሉ ማሳሰብ ፈልጋለሁ። ፖለቲካ ቀርና አፍሪካ መቸም መጽረይ አፍ ናይ ዘርከበን ይኾን ዘሎ ኤርትራን ኢትዮጵያን ኣብ 2018 ድሕሪ ኣስታት 20 ዓመት ናይ ሰላም ስምምዕ ካብ ዝኸትማ ኣትሒዘን ዕላማውን ከምዚ እዩ ወይ ከምዚ ኣይኮነን ክትብሎም ዘይትኽእሉ ውልቀ ሰባት ይኹኑ ማሕበራት አክቲቪስት ኢና ተቃውምቲ ኢና ዝብሉ ኣካላት ግጭት ኤርትራን ኢትዮጵያን ክርእዩ ኣይበልናኩምን ዶ ክብሉን ከም ባህቑ ክሳብ ዛበይትሎሙ ዘይደቀሱ ብዙሓት እዮም። እዚ ነቶም ሰብ ረብሓ ዝኾኑ ዓበይቲ ሃገራትን ኣካላትን ገዲፍካ እዩ ዓብሊኽዎ እኳ እንተሃለወ በዚ ጊዜያውን በናንን ተርእዮ ከይተሻቐልና ቀልብናን ጻዕርናን ኣብቲ ሒዝናዮ ዘለና ናይ ልምዓት ማእዝንን ወፈራን ጥራይ ከድህብ ደጊመ ከዘኻኽር ፈቱ ግና ብዘይካቲ ዝመት ተባሂሉ ናብ ሓዊ ዝጥበስ ሰራዊት ወይቲ በአንጻሩ ነቶም ዝዘመቱ ተኸላኸል ተባሂሉ ብተመሳሳሊ ኣብቲ ሓዊ ዝጥበስ ካልእ ሰራዊት ከምኡውን ኣይ ብኢዱ ኣይ ብእግሩ መዕረፊ ዓረርን ሕሰምን ጥሜትን ዓመፅን ዝኸውን ህዝብን ብፍላይ ከዓ ህፃውንትን ደቂ ኣንስትዮን እንተዘይኮይኑ ኩናት ዝወሰደ ወሲዱ ተዓሪቕና ብዝብል ድሕረ ማይ ኣብ በዓቲ ዘርእስቱ ነዛዘን ከም ዝግበረሉ ዝስሕቶ የለን ወረ ኣብ ገሊስ ንበዓት ኣዴታት ከይነቐፀ ነቶም ኩናት ዝኣወጁን ህዝቢ ዝህለቑን ሓዋዊስካ ስልማት ሰላም ክዕደል ከም ዝከኣል ብዓይንና ክንሪኦ ዝቐነና እዩ ቆጠቡ ለማሳሰብ ወዳለሁ። ኢትዮጵያን በማበጣበጥ በማባላት የሚገኝ ትርፍ እንደሌለ አውቀው የኛን ጉዳይ ለኛ ትተው በርከት ያለ ያልሰሩት ጉዳይ ስላላቸው ስራዎቻቸውን በምድራቸው ላይ መስራት እንዲችሉ የኛን ጉዳይ ለኛ መተው እንዲችሉ ማሳሰብ ፈልጋለሁ። ቃል ወሲድካ ቃል አቢልካ ህዝብታት ከተተፋንን ምድላይሲ በየናይ ስነ መቆት ይባሃካ ዳርካ ሓደ ሰብ መራሒ ይኹን ተመራሒ ኣብ ቅድሚ ዝመልኮም ኣካላት ቆይሙ ባህ ዝበሎ እንተተዛረበን እንተፈከረን ዘሰንብዶ ከም ዘይብሉ ዘይምስልካ ምክንያቱ ንሰላም ይለባም ዘልዮ እምበር ንኹናት ዓሻ ይኻ ብፍላይ በቐጥታ ዘይተዘርበ ዘረባ ዕላምኡ ከይመርመርካ ክትሳወር ምፍታን ኣዝዩ መደንገፂ ይመስለካ ምክንያቱ ከምኡ ኢልካ በለካ ለኽዓካ ክትብል ክትውዕል ተባሂሉ ዝወፅእ ኣጀንዳ ክኸውን ስለዝኽእል ምናልባቱ ኣብዚ ሰዓት ዝካየድ ዘሎ ንኸይተስተብደሉ ተባሂሉ ዝተገብረ ናይ ምዝንባዕ ሜላ ክኸውን ስለዝኽእል ፍትሕን ሓቅን ብሓይልን ብሸፈጥን ስለ ዘይረጋገፃ ኣብ ጉዳይ ዶባት ይኹን ካልእ ንልኡላውነትናን ህላዌናን ክብረትናን ዝትንክፍ ጉዳያት እንተኾነ ብዓቕልን ትዕግስትን ሰላማውን ሕጋውን ፍትሓት ካብ ምንዳይ ኣይክንስልክን ኢና እንተቶም ንዝተዘርበ ዘረባ መርበብ ሻዕብያ ኣየስተባሃለሉን ኢልኩም ትግምቱ ካልእ ግን ምክንያቱ ሻዕብያ ሓደ ሓሳብ ቅድሚና ብእምሮ ምድያሙ ክመፅእ ዝኽእል ኣብ ዝብል መቓንን ቅመራን እምበር ተሓሲብሉ ንዝተዘርበሉ ንዝኣረገ ዘረባ ካብ ልሳን ክወፅእ ከሎ ይኮነን ዝምርምርን ዘስተብህለ ስለዚ ከም ኮሮና ከም ፈፍወካ ምጀመረ ውሸባ ምእዛዝ ዘይኮነስ ኣቐዲምካ ዝስራሕ እየ ገዛ
ስለዚህ ሱቂልኩም ምባሃል ቀጽሉ ወይ ለብሙ ማለተይ ኣብ ክንዲ ንኹናትን ጥፋኣትን ንሰላምን ፍቕርን ዘምሩ እቲ ኣላፍ ህዝብን ሰራዊትን ዝወስድ ኩናት ከም ዓወትን ስዕረትን ሓደ መራሒ ወይ ጉጅለ መራሕቲ ምውሳድ ዝንቡዕ ክማር እዩ እንተ ንሕና ብዓቕልን ልዝብን ከይተሓለልና ክንሰርሕ ኢና ድዩ ዝበለ ሓደ بعقل للزبن كي تحللنا نسرعنا نمرحتن بوليتيكينياتاتن اكتيفيستن غازيتينياتاتن تطقمت اكالاتن نزبلو قالات እንዳ አዳመጥካ بواغا هيوت نصح ህዝብታት ክጻወቱ መፍቃድ ግን ንባዕልኻ ኣብቲ ገበን ምህላውካ ብውሕዱ ብሕጊ ሕልና ዝሕትት ዝኾነ ካብዞም መርዛም ቃላት ዘውፁ ተሰማዕቲ ኣካላት ብንጹር ዘይዛረበሉ ምኽንያት ትፈልጥሮ ካብ ሰነዳውን ታሪኻውን ተሓታትነት ክሃድሙ ስለ ዝደልዩ ዲፕሎማሲያዊ ወይ ፖለቲካዊ ኣዘራርባኻ ይብሉ ንስኻ መዳመቐ ከዓ ንድሌታቶም ተጻፍፍን ህዝቢ ተደነግር ስለዚ ዝኾነ ሰብ ብፍላይ ከዓ መራሕትን ኤሊታትን ተሓተቲ ቃላቱ ምእታን ክኸውን ዕፉን ብሽፉን ክዛረብ ከሎ ካብ ምድማቕን ዕላምኡ ክሃርም ካብ ምግባርን ንቆጠብ ዝወድሓንኩ ኣድሊስ بجهران فخران تسنابدنا تنبركيخنا تسعرنا انفلتنا زفكرون زتجاهرون ونسلازرانان سلازربربنا لون ካብ ቋንቋ ምህዳድን ሓይልን ወፂእና ብዓቕልን ልዝብን ከይተሓለልና ክንሰርሕ ኢና ሓቅን ፍትሕን ምእንቲ ረብሓታት ህዝብታት ኤርትራን ኢትዮጵያን ከም ዝዕወታን ዝበለጸን ዘተኣማምንን ሰላም ክሰፍን ከም ዝኾነ ከዓ ኣይጠራጠርን ሰማዕታትና ብመብፅዓና ንሕድሮም ይደበሱ ዓወት ናሕፋሽ صابرخان صديقو صحي كوينو بريقو ساعتي شافعون صابرخان صديقو صحي كوينو بريقو ساعتي لملم شافعون كي كوسكوس كازي تسسن كي حل خازي تقسم كابونة وقت دستالع لي بقول عليه وتلعلي فتور كابونة زوجي قاقل ناسنت نزل الله على الباب على الباب قابل الله ناسنت نزل الله على الباب على الباب مريت كله من أقول قول الرباب كله ما يزعد جينا كله زكلاء حد حزبي حد لبي حد زعري حد عاصبي نعبتنا نفوك بي زعد عاد كبري حد سنين عاد فقري زعد ساعدي عاد خبري عاد السنين عاد طوري نزل أجل